ሰላም እግዚኣብሔር ኣምላኽና ይብዝሐልኩም ኣብ መላእ ዓለም እትርከቡ ኣሕዋተይን ኣሓተይን። ንሎሚ ሓደ ናይ ኦርቶዶክስ ተዋህዶ ኣማኒ ኣብ ብጻዩ ከመይ ዓይነት ኣመለኻኽታ ክህልዎ ይግባእ፣ ብፍላይ ድማ ኣብ ናይ ካልኦት እምነት ኣመንትን እምነት ዘይብሎምን ክህልወና ዝግባእ ኣረኣእያን ኣመለኻኽታን እንታይ ክመስል ኣለዎ ዝብል ርእሲ ኣልዒልና ክንመኻኸር ኢና። ቅድሚ ናብ ዋና ጉዳይ ምእታውና ግን፣ ንዘወንጌል ሚድያ ላይክ፣ ሼር፣ ሳብስክራይብ ብምግባር ክተበረታትዑናን ርእይቶኹም ክተካፍሉናን ብስም እግዚኣብሔር ንላበወኩም። ሓደ ናይ ኦርቶዶክስ ተዋህዶ ኣማኒ ኣብ ናይ ካልኦት እምነት ኣመንቲ ከመይ ዓይነት ኣረኣእያ ክህልዎ ይግባእ? ሓጺር መልሲ ናይዚ፣ ከምቲ ጎይታ ኢየሱስ ብዘበነ ስጋዌኡ ዝሪኦም ዝነበረ ኣረኣእያ፣ ወይ በቲ ጎይታ ኢየሱስ ኣብ ዘበነ ስጋዌኡ ዝሪኦም ዝነበረ ኣረኣእያ ክንሪኦም ይግባእ እዩ። ሕዚ እውን ከም ዝርእየና ማለት እዩ። ጎይታ ኢየሱስ ከማና ሰብ ኮይኑ ኣብ ዘምሃረሉ ግዜ ነቶም ይሰቐል ይሰቐል ዝበልዎ ከምኡ እውን ከም ዝብልዎ እናፈለጠ ከመይ እዩ ዝሪኦም ነይሩ? ሕዚ ኸ ምስ ሓጢኣትናን ምጽያፍናን ከመይ እዩ ዝርእየና? ኣባና ኣብ ኦርቶዶክስ ተዋህዶ ኣመንቲ ዋላ እኳ ኣብ ኩሉ እዩ እንተዘይተባህለ፣ ኣብ ብርክት ዝበሉ ብፍላይ ኣብ መናእሰይ ዝረአ ዘሎ ናይ ኣረኣእያ ክፍተት ከ እንታይ እዩ? ኣባና ኣብ ኦርቶዶክስ ተዋህዶ ኣመንቲ ካልኦት ሃይማኖት ኣብ ዝኣምኑ ናይ ኣረኣእያ ክፍተት ይረአ እዩ። እዚ ክፍተት ኣብ ካልኦት ሃይማኖት ኣመንቲ ተመሳሳሊ ከም ዝረአ ማለት እዩ። ሕዚ እንመኻኸረሉን ብፍላይ ንዓና ንኦርቶዶክስ ተዋህዶ ኣመንቲ ዘድልየናን ዝጠቕመናን ግና ኣባና ዝረአ ዘሎ ክፍተት እንታይ እዩ? ከመይ ከ ንኾን ዝብል ክኸውን እዩ ማለት እዩ። ብቁጽሪ 1 ንሪኦ ግጉይ ተሓላቒ ዘይምዃን ዝብል እዩ። ግጉይ ተሓላቒ ዘይምዃን፣ ግጉያት ተሓለቕቲ ክንኾን የብልናን። እዚ ማለት ሓደ ናይ ካልእ እምነት ኣማኒ ወይ ዘይኣማኒ ንሃይማኖትና ዘነኣእስ ወይ ዘይጽቡቕ ነገር ክብል ይኽእል እዩ። ንኣምላኽ ክጸርፍ ይኽእል፣ ንቅዱሳን ከነኣእስ ይኽእል፣ ኣምላኽ የለን ክብል ይኽእል፣ ክብርኻ ዝነክእ ነገር ክብልን ክገብርን ይኽእል፣ ካልእ ዘይሰናይ ነገር እውን ክብልን ክገብርን ይኽእል እዩ። ኣብዚ ሰዓት እንታይ ክንገብር እዩ ዝግባእ? ንኣምላኽ ወይ ንቅዱሳን ተሓሊቕና ተመሊስና ክንጸርፎ፣ ናይ ቃላት ጦርነት ክጅመር፣ ቀጺልና ክንደባደብ? ኣይኮነን። ኣምላኽ ናይ ኩላትና ፈጣሪ እዩ። ናትናን ናይቲ ዘይሰናይ ዝብሎ እዩ ከዓ ዝገብር ካልእ እምነት ኣማኒ ወይ ዘይኣማኒ። ታሪክ ቅዱሳን ኣቦታትና እንተርኢና እኳ ኣብ ቅድሚኦም ተጸሪፎም ይጽልዩሎም እዮም ዝነበሩ። ታሪክ ቅዱሳን ኣቦታትናን እኖታትናን ከምዚ እዩ። ከምታ ጎይታ ኢየሱስ ዝገበራ ማለት እዩ። ንሕና እውን ኣቐዲምና ከም ዝበልናዮ ከም ቅዱሳን ኣቦታትና ጎይታ ኢየሱስ ዝገበሮ ክንገብር ይግባእ። ተዘይኮይኑ ይትረፍ ክንምልሶም ክነምህሮምስ ኣባና ጽልኢት ከሕድሩን ብኣና ሰንኪ ድማ ናብ ዘይኮነ ኣንፈት ክንመርሖምን ክነጽንዖምን ካብ ጎይታ ንምርሓቕ ድማ ከም ምኽንያት ክንኮኖምን ኢና ማለት እዩ። ስለዚ ጎይታ ኢየሱስ ዝገበሮን ዝሰርሖን ክንገብር ይግባእ። ጎይታ ኢየሱስ እንታይ እዩ ገይሩ? ነዚ ኣብ ወንጌል ሉቃስ ዝተጻሕፈ ንርአ። ሉቃስ 9 ካብ 51 ክሳብ 56 ከምዚ ይብል፣ ኢየሱስ ዝዓርገሉ መዓልቲ ምስ ቀረበ፣ መንገዱ ናብ ኢየሩሳሌም ኣቢሉ ኣምርሐ ይብል። ንኸሰናድውሉ እውን ቀቅድሚኡ ልኡኻት ሰደደ። ንሳቶም ድማ ናብ ሓንቲ ዓዲ ናብ ሰማርያ ኣተዉ። እቶም ህዝቢ ግና መንገዱ ናብ ኢየሩሳሌም ንምኻድ ኣምሪሑ ስለ ዝነበረ ኣይተቐበልዎን ይብል። ደቀ መዛሙርቱ ያዕቆብን ዮሃንስን ነዚ ምስ ረኣዩ፣ ዘይተቐበልዎ ምስ ረኣዩ፣ "ጎይታ፣ ሓዊ ካብ ሰማይ ወሪዱ ከጥፍኦም ክንእዝዝ ዶ ትፈቕደልና ኢኻ?" በልዎ። "ጎይታ፣ ኣይወ፣ ጎይታ፣ ሓዊ ካብ ሰማይ ወሪዱ ከጥፍኦም ክንእዝዝ ዶ ትፈቕደልና ኢኻ?" በልዎ። እዚ ርእይዎ፣ ግጉይ ተሓላቒ ምዃን ማለት እዩ። ኢየሱስ ምልስ ኢሉ፣ "ናይ ኣየናይ መንፈስ ምዃንኩም ኣይትፈልጡን ኢኹም። ወዲ ሰብ ህይወት ሰብ ከድሕን እምበር ከጥፍእ ኣይመጸን" ኢሉ ገሰጾም። ናብ ካልእ ዓዲ ከዓ ኸዱ ይብለና ማለት እዩ። ስለዚ ኢየሱስ፣ "ናይ ኣየናይ መንፈስ ምዃንኩም ኣይትፈልጡን ኢኹም። ወዲ ሰብ ህይወት ሰብ ከድሕን እምበር ከጥፍእ ኣይመጸን" ኢልዎ ማለት እዩ። ንዝኾነ ይኹን ሰብ እዩ ከድሕን መጺኡ ኢየሱስ ክርስቶስ። ንዝኾነ ይኹን፣ ንዝኾነ ይኹን ኣማኒ፣ ንዝኾነ ይኹን፣ ኣብ ዝኾነ ይኹን ንዝነበረ ከድሕን መጺኡ ማለት እዩ። ስለዚ ግጉያት ተሓለቕቲ ክንኸውን የብልናን። ሉቃስ 6:27 ካብ 36 እውን ከምዚ ይብል፣ "ኣነ ግና ንኣኻትኩም ንእትሰምዑኒ እብለኩም ኣለኹ። ጸላእትኹም ፍተዉ፣ ንዝጸልኡኹም ድማ ጽቡቕ ግበሩ፣ ንዝረግሙኹም መርቑ፣ ምእንቲ እቶም ዝብድሉኹም ጸልዩ" ይብል። ንዝፈትውኹም ጥራሕ እንተፈተኹም ደኣ እንታይ ዓስቢ ኣለኩም? ሓጥኣን እውን ንዝፈትውዎምስ ይፈትዉ እዮም ይብል። ሰናይ ንዝገብሩልኩም ጥራሕ ሰናይ እንተገበርኩም ከ እንታይ ዓስቢ ኣለኩም? ከምኡስ ሓጥኣን እውን ይገብሩ እዮም ይብል። ንስኻትኩም ግና ጸላእትኹም ኣፍቅሩ፣ ሰናይ እውን ግበሩ ይብል። ክትፍደዩ እንተተጸበኹም ኣለቅሑ ይብል። እግዚኣብሔር ንዘየመስግኑን ንሕሱማትን ርህሩህ እዩ እሞ፣ ዓስብኹም ብዙሕ ክኸውን እዩ፣ ውሉድ እቲ ልዑል እውን ክትኮኑ ኢኹም እዩ። እግዚኣብሔር ንዘየመስግኑን፣ ኣብዚኣ ሓዝዋ፣ እግዚኣብሔር ንዘየመስግኑን ንሕሱማትን ርህሩህ እዩ እሞ። ንሱ ንዘየመስግኑን ንሕሱማትን ርህሩህ እንተ ደኣ ኮይኑ፣ ንሕና ብዚ መጠን ኢና ክንርድኦ ዝግበና። ንዝኾነ ይኹን ሰብ እንታይ ክንገብር ይግበና ማለት እዩ። ከምቲ ሰማያዊ ኣቦኹም ርህሩህ ዝኾነ፣ ንስኻትኩም እውን ርህሩሃት ኩኑ ከዓ ይብለና ማለት እዩ። ከምቲ ሰማያዊ ኣቦኹም ርህሩህ ዝኾነ፣ ንስኻትኩም እውን ርህሩሃት ኩኑ ይብለና ማለት እዩ። ከምዚ ይብለና። እንደገና ኣብ ሉቃስ 23 ቁጽሪ 34 ኢየሱስ ክርስቶስ ነቶም ይሰቐል ይሰቐል ዝብልዎ ነበሩ፣ ነቶም ኣብ መስቀል ዝሰቐልዎ፣ ዝጸረፍዎ፣ ዝጸፍዕዎ፣ ብዙሕ ስቓይ ከዓ ዘውረድሉ፣ ከምዚ ይብለና። ኢየሱስ ድማ፣ "ኦ ኣቦይ፣ ዝገብርዎ ይፈልጡን እዮም እሞ ይቕረ በለሎም" በለ ይብለና። "ኦ ኣቦይ፣ ዝገብርዎ ይፈልጡን እዮም እሞ ይቕረ በለሎም" በለ። ነዞም ኩሉ ዝገበርዎ ማለት እዩ። ስለዚ ኢየሱስ ክርስቶስ ነቶም ዝሰቐልዎ፣ ዝገረፍዎ፣ ዘሳቐይዎ፣ እንትፍ ዝበልሉ፣ ዝጎተትዎ ሰባት ዝገብርዎ ይፈልጡን እዮም እሞ ይቕረ በለሎም እንተኢሉ፣ ንሕናኸ ዋላ ካሊእ እምነት ይሃልዎ ንዝኾነ ይኹን ሰብ ብምንታይ ዓይነት ኣመለኻኽታ ክንሪኦ ይግበና? ብዚኣ ማለት እዩ። ብናይ ጎይታ ኢየሱስ ክርስቶስ ኣረኣእያ ክንሪኦ ይግበና። ንሱ ነቶም ዝሰቐልዎን ዝገረፍዎን እንትፍ ዝበሉሉን ነቶም ዘነኣእስዎን ዝደለዮ ክገብር እናኸኣለ እናሃለወ፣ ክምልሰሎም እናኸኣለ እናሃለወ፣ ብትዕግስቲ ከም ዝሓለፎ፣ ንሕና እውን ዝበሉ እንተበሉ ክንምልሶም ብትዕግስቲ ክነምህሮም እዩ ዝግባእ ማለት እዩ። ንኽንምልሶም ብትዕግስቲ ክነምህሮም እዩ ዝግባእ ማለት እዩ። ቀዳሜ ሰማዕት ቅዱስ እስጢፋኖስ እውን እታ ናይ ጎይታ ኢየሱስ እዩ ደጊምዋ ማለት እዩ። ዝገብርዎ ይፈልጡን እሞ ኣይትሓዘሎም እዩ ኢሉ ንሱ እውን ማለት እዩ። ከማና ሰብ ከምዚ ኢልዎ ማለት እዩ። ብእምኒ እናቐጥቀጥዎ እናሃለዉ ማለት እዩ። እግዚኣብሔር ኣምላኽ ከምዚ ክንብል ንኹላትና ትዕግስቲ ይዓድለና። ቁጽሪ 2፣ ብቁጽሪ 2 እንደገና ንሪኦ ድማ ፈራዲ ዘይምዃን እዩ። ኩላትና ሰባት ደቂ ኣዳምን ደቂ ሄዋንን ኢና። ሰብ ኮይና ድማ ኣብ ልዕሊ ጌጋታት ናይ ሰብ ምፍራድ ከቢድ እዩ። ምኽንያቱ መጨረሻ ናይ ሓደ ሰብ እንታይ ከም ዝኸውን ኣይንፈልጥን። ኣብ መጨረሻ ከመይ ከም ዝኸውን ኣይንፈልጥን። ስለዚ ብጽኑዕ ልቢ ክንፈርድ ኣይግባእን። ንኣብነት እቲ ፈያታዊ ዘየማን እንተወሲድና ካብ ሉቃስ 6:42 ክሳብ 43 ዘሎ እንተሪእናዮ፣ ንኢየሱስ ከዓ፣ "ኦ ጎይታ፣ ብመንግስትኻ ክትመጽእ እንተለኻ ዘክረኒ" በሎ ይብል። ኢየሱስ ድማ፣ "ሎሚ ኣብ ገነት ምሳይ ከም እትኸውን ብሓቂ እብለካ ኣለኹ" በሎ ይብል። ንመን እዩ? ነቲ ሽፍታ። ሸፋቱ እዮም ብየማንን ብጸጋምን ዝተሰቐሉ ንፈልጦም ኢና። እቲ ፈያታዊ ዘየማን ግን ብመንግስትኻ ክትመጽእ እንተለኻ ዘክረኒ ምስ በሎ፣ ጎይታ ኢየሱስ፣ "እብለካ ኣለኹ፣ ሎሚ ኣብ ገነት ምሳይ ክትከውን ኢኻ" ኢልዎ ማለት እዩ። ሽፍታ እዩ፣ ብዙሕ ኣበሳ ዝነበሮ። ብመጨረሻ ደቂቓ ዝኾነ ግን እዚ እዩ ማለት እዩ። ስለዚ ክንፈርድ የብልናን ማለት እዩ። እንደገና ኣብ ሉቃስ 6:37 እንተሪእና፣ "ኣይትፍረዱ፣ ኣይትፍረዱን ኢኹም፣ ኣይትኹንኑ፣ ኣይትኹነኑን ድማ ኢኹም፣ ይቕረ በሉ፣ ይቕረ ክትበሃሉ ኢኹም" ይብለና ማለት እዩ። ኣብ ሉቃስ 6 ቁጽሪ 41 ድማ ከምዚ ይብል፣ "ኣብ ዓይንኻ ዘሎ ጉንዲ እንተይረኣኻ፣ ኣብ ዓይኒ ሓውካ ዘሎ መንገፍ ንምንታይ ትርኢ?" ይብለና ማለት እዩ። ሃዋርያ ቅዱስ ጳውሎስ ናብ ሮሜ ሰባት ኣብ ዝለኣኾ መልእኽቲ እውን፣ "ኣታ ኣብ ልዕሊ እቶም ከምዚ ዝገብሩ እትፈርድ፣ ባዕልኻ እውን ከምቲ ግብሮም እትገብር ሰብ፣ ካብ ፍርዲ እግዚኣብሔር እተምልጥ ዶ ይመስለካ?" ይብል። ስለዚ እዚ እንታይ እዩ? ንሕና ገና ጉዕዞናን መጨረሻናን ኣይወዳእናን። እሳቶም እውን፣ እቶም ንፈርዶም ሰባት እውን፣ ገና ጉዕዞኦምን መጨረሻኦምን ኣይወድኡን። ስለዚ ኣብቲ ብሕዚ ዘሎ ነገር ክንፈርድ ከለና፣ ተመሊስና ንሕና ከምኡ ከም ዘይንገብሮ ርግጸኛታት ዲና? ተመሊስና ከምኡ ክንገብር ከለና ኸዓ ኣብ ልዕሊና፣ ኣብታ ንሳቶም ንዓኣቶም ዝፈረድናዮም ንባዕልትና እውን ንፈርድ ኣለና ማለት እዩ። ንባዕልትና ኢና ንፈርድ ኣለና ማለት እዩ። ተገምጢልናስ ንርእስና ንፈርድ ኣለና ማለት እዩ። ስለዚ ክንፈርድ የብልናን። መጨረሻና ኣይፈለጥናን። መጨረሻ ናይ ዝኾነ ይኹን ሰብ ኣይንፈልጥን። በታ ሕዚ ዘላቶ ሓደ ሰብ ክንፈርዶ ኣይግባእን። ሓደ ሰብ ሕዚ ብዝኾኖ ዘሎ፣ ሕዚ ብዘለዎ ፈተና፣ ሕዚ ብዝኒአዎ ሽግር፣ ሕዚ ብዝኒአዎ ካልእ ኣመለኻኽታ ክንፈርዶ ኣይግባእን። ክንፈርዶ ኣይግባእን። እግዚኣብሔር ኣምላኽ ህይወት ቀያርን ታሪኽ ለዋጥን ስለ ዝኾነ፣ ንእግዚኣብሔር ኣምላኽ ዝሰኣኖ ነገር ስለ ዘየለ፣ ኩሉ ዝኽእል ዝደለዮ ዝገብር እውን ስለ ዝኾነ፣ ንዝኾነ ይኹን ሰብ ክንፈርዶ ኣይግባእን። ስለዚ ግጉያት ተሓለቕቲ ክንኸውን የብልናን፣ ፈረድቲ እውን ክንኸውን የብልናን ማለት እዩ። ፈረድቲ እውን ክንኸውን የብልናን ማለት እዩ። እቲ ዝምካሕ ብእግዚኣብሔር ይመካሕ እዩ ዝብል ጎይታ ማለት እዩ። ኣምልኾትን ውዳሴን ክብርን ምስጋናን ነቲ ኩሉ ዝፈጠረ፣ ልዕሊ ኩሉ ዝኾነ፣ ናይ ጎይቶት ጎይታ፣ ናይ ኣማልኽቲ ኣምላኽ ንጉስ እግዚኣብሔር ይኹን። ምስጋናን ውዳሰን ክብርን ነታ ነዚ ኩሉ ዝገበረ፣ ዝነበረ፣ ዘሎን ዝነብርን ኣምላኽና ቅዱስ እግዚኣብሔር ብድንግልና ጸኒሳ ብድንግልና ድማ ዝወለደት ንጽህተ ንጹሃን ቅድስተ ቅዱሳን ድንግል ማርያም ይኹን። ብኣማላድነታ ድማ ኣይትፈለየና። ኣሜን። ክቡራትን ክቡራን ኣሕዋተይ፣ ካልኦት ጠቐምትን መሃርትን ቪድዮታት ሒዝናልኩም ክንመጽእ ላይክ፣ ሼር፣ ሳብስክራይብ ብምግባር ክተበረታትዑና ንርእይቶኹም ክተካፍሉና ብስም እግዚኣብሔር ንላበወኩም። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን።